ሎሚ ግርማይ። ጫማ ኣሎ ዶ ክንበለሉ? እስኩሉ ደሓን እዩ ዘለዋ፣ ጽሩይ እዩ ዘሎ። እዚ? ማለትሲ ግድን ምውልዋል ዘድልዮ ኣይኮነን። እዚ መምህርሲ፣ እዚ ዘይተወልወለ ደኣ ናይ ክውልወል እሞ፣ ሕብሩ ስጋዕ ዝቕይር ዲና ከነጽንሖ ደሊኻና? ኣይግርም። ሕብሩ ስጋብ ዝቕይር ደኣ እሞ። መምህረይ፣ ሳእኒ ኩሉ ግዜ ጽሩይ ክኸውን ኣለዎ። ጽቡቕ ኣለኻ፣ ግን ግን ኣይተምጽእ፣ ግን እኮ ፍራሲት እያ። ሓንሳብ እሞ ወዳእኒ። እወ እሞ ጽቡቕ ኣለኻ፣ ጽሬት ሳማ ጽቡቕ ኢልካ ስቕ ክንዲ ትብልሲ፣ ግን ኣይትበል። ጽቡቕ ኣለኻ እኮ ኢለካ እየ። እሞ ግን ኣይትበል። ግርሜሱ ዓርከይ፣ ከም ዝበልካዮ ጫማኻ ኩሉ ግዜ ጽሩይ እንድዩ ክኸውን ዘለዎ። ከምኡ በል። ሓንሳብ እሞ ወዳእኒ። ልዕሊ ጫማ ግን እግሪ እዩ ጽሩይ ክኸውን ዘለዎ። እግርኻ ከየጽረኻ ጫማኻ እንተጽረኻ ትርጉም የብሉን። ክንደይ ሰባት ኣለዉ ካልሶም ከይቀየሩ ጫማታት ዝቕይሩ። እግሮም ብረስሑ ጫምኦም ዘወልውሉ። እዚኣስ ሓቅኻ ኣለኻ መምህር። ግን ከኣ እንታይ ኣሎ መስለካ? ቀዳምነት ከምዚ ዝበልካዮ እግርኻ ከተጽሪ ኣለካ። ጫማኻ ከኣ ተጽሪ። ኣነ ሓደ ሓደ ግዜ ገሊኦም ሰባት ከም ስርዓት ዘሕርቑኒ ርኢኻ ኣይትፈልጥን። ጫምኦም ስለ ዘየጽረዩ ድዩ? ዋእ፣ ስማዕ እስከ፣ ከመይ ዝኣመሰለ ኮምፕሌቶ ክዳን ተኸዲኖም ከብቅዑ ጫምኦም ርእይ እንተበልካ፣ ጋዕ ጋዕ። ሓቀይ፣ ኣይትስሓቕ። ጫማ እንተረሲሑ፣ ኩሉ ኣከዳድናኻ ብልል እዩ ዝብል። ገሊኦም ከ እንታይ ይገብሩ መስለካ? ልዕሊ ኩሉ ዘሕርቐኒ። ከምቲ ዝበልኩኻ ኮምፕሊት ተኸዲኖም ኣዲዳስ ጫማ ይገብሩ እሞ፣ ወይ ድማ ብንጥስጥስ ዝበለ ሰንደል ይገብሩ። እዋ፣ ኣየናይ ጫማ ምስ ኣየናይ ክዳን ይኸይድ ክፍለጥ ኣለዎ። ኣከዳድናሲ ጽፉፍ ክኸውን ኣለዎ። እምበሪ በየን ተረኽበ ኢልካ ኣከዳድናኻሲ ጽፉፍ ክኸውን ኣለዎ። ኣንታ ግርማይ፣ ኩሉ ሰብ ብኸማኻ ይትሰብ? ኖ፣ ኖ፣ ኣከዳድንኡ ሰብ ኩሉ ግዜ ፍሉጥ ክኸውን ኣለዎ። ኣየናይ ክዳን ምስ ኣየናይ ክዳን ክደን፣ ኣየናይ ሳእኒ ምስ ኣየናይ ሳእኒ። ስኢልካ ዝረኸብካዮ ሳእኒ ምስ ዝረኸብካዮ ክዳን ምኽንያቱ ሲ ክደን ንዓሞ፣ ንዓሞ ግርማይ፣ ምስ ክዳን ዝኸይድ ጫማታት ክትገዝእ እኮ ዓቕሚ የድልየካ። ዓቕሚ ዝስእን ሰብ ከኣ ኣሎ። ዓቕሚ ኣይኮነን ተሳኢኑ፣ ሓሳብ እዩ ተሳኢኑ። ዋእ፣ እንታይ ግርማይ እንታይ ኾንካ ኢኻ? ከምኡ ኣይትበል ግርማይ። ክገዝእስ ዓቕሚ የብሉን ይኸውን ሕራይ። ነታ ዘላቶ ከጽርያ ኣይክእልን ማለትካ ድዩ? ዓቕሚ ስኢኑ ማለት ድዩ? ብዝኾነ ግርሜሶ፣ ጫማ ይኹን ክዳን ብጽሬት ምሓዝ ዝመስልዎ የለን። እኮ ኣነ እውን ከምኡ እየ ዝብል ዘለኹ። መርሓባ። ደሓን ዲኻ? ኣየ፣ ንበር፣ ንበር። ኣየ፣ ኮፍ በል። ደሓን ኢና፣ መስገን። ከመይ ኣለኹም ስድራ? ደሓን ኢና፣ መስገን። ጽቡቕ። ኩሉ ስድራ ደሓን ዲኹም? ደሓን ኢና፣ ደሓን። ሕራይ፣ ሕራይ ዝወደይ። ከመይ ኣለኹም ገዛ? ገዛ ደሓን እዮም ኣባ ግርማይ። ንፉዕ ዝወደይ። ስራሕ ከመይ ኣሎ? ስራሕ ጽቡቕ ኣሎ። ጽቡቕ ኣሎ። ንሕና ብኣኻ ሕጉሳት ኢና። ንፉዕ። እንታይ ጌርና ኣባ ግርማይ? እስኻ ኣንበሳ ኢኻ መርሃዊ። ሓቁ እዩ መርሃዊ ወደይ። ንፉዕ ሰብ፣ ቁም ነገረኛ ሰብ፣ እቲ ረብሓ ንዕኡ እኳ ተኾነ፣ ንረኣዩ ደስ ዘብል፣ ዘሐጉስ እዩ። ንሕና ከምዚ ከማኻ ንፉዕ ሰብ ክንርኢ ከለና ርኢኻ ንሕጎስ። ንቤተሰቡ ዘይኮነስ ንነብሱ ዘይከውን ሕማቕ ሰብ ክንርኢ ከለና ኸኣ ንጉሂ ዝወደይ። ኣይ፣ እዚኣስ ኣብዚሕኩምለይ። ኣየብዛሕናልካ፣ ኣይነከናልካ፣ ናትካ ኢና ንበካ ዘለና ዝወደይ። ሕራይ በሉ፣ ሻሂ በሉ፣ ገለ። በቃ፣ በቃ። በቃ፣ በቃ፣ ናይ ቁም ነገር እየ። ኣብኡ ጸኒሕና። ብዘይ ቀልዓለም። ቀልዓለም የለን። ንሕና እውን ቀልዓለም ኣይገበርና መርሃዊ ወደይ። ጽሙቕ ሻሂ ገለ። ደሓን፣ ደሓን፣ ደሓን። ደሓን፣ ደሓን ዝወደይ። ኣብዛ ውሽጢ ዳርጋ ዝተተለየ። ሕራይ፣ ሕራይ ዝወደይ። እዚ ቆልዓ እዚ ከመይ ቅቡእ ቆልዓ መስለካ? ናይ ብሓቂ ንፉዕ ቆልዓ እዩ። ናይ ብሓቂ ብሩኽ ጥራይ ድዩ? ብሩኽ፣ ትሑት፣ መኽበሪ ሰብ እምበሪ። ንኹሉ መሊኡ ሂብዎ ፈጣሪ። ውላድካ ከምዚ ዓይነት ንፉዕ ክኾነልካ ከሎ ዓቢ ዕድልቲ እዩ። ዓቢ ጸጋ እምበሪ። ጸጋ እዩ። ካብዚ ንላዕሊ ጸጋ እሞ እንታይ ኣሎ? ወ፣ ወ፣ ካብዚ ዝዓቢ ጸጋ የለን። ሕጂ ዝገርመካ እዚ ነቡስ ሕጂ ነጣ ዝገብሮ፣ ነጣ ዝገብሮ እዚ ዝጨንቆ በቃ። ዝገርመካ ሕጂ ሲ ነቡ ገይሩ ዘለዎ ኣኽብሮት፣ ነቡ ገይሩ ዘኽብሮን ክኣልዮ ከሎ ንስኻ ትስንብድ ኢኻ። ሕጂ ብኣሞ ኣጋጣሚ ኣብ ሓደ እንዳ ድኳን ተራኺብና፣ ኣብ ሓደ እንዳ ክዳውንቲ። እንታይ ጽብቕቲ እምበር። ፈቲኻያ ዶ ባባ? ዋእ፣ ጽብቕቲ። ፈትየያ። ጸጽቡቑ ተዓደል ዝወደይ። ጽቡቕ፣ እንቋዕ ጥራሕ ፈተኻያ። ካልኣይቲ በዚኣ ዓቀን ክትረኽበልና ትኽእል ዶ? ሕራይ፣ ሕብሪ ምረጹ። ዋእ፣ ካልእ ደኣ እንታይ ኢልካዮ? ነዚኣ እኮ እየ ፈትየ ዘለኹ መርሃዊ ወደይ። ፈትየያ ኣለኹ። ኣታ ባባ እንቋዕ ጥራሕ ፈተኻያ እምበር፣ ካልኣይቲ ኸኣ እናበራረኻ ትኽደና። እንታይ ገበርካ? ኣይፋልካን ዝወደይ። ኣንታ ስቕ ኢልካ እንዶ ተኸደን ግዳ። እምባ፣ መሊኡ ሃብካ ኢልካ ጥራይ መርቆ እምበር፣ ተኸደን ስቕ ኢልካ። ኣይ፣ እሞ እንታ ግርማይ ሓወይ፣ እንታይ ገበረ? መርቆ ጥራይ። ጸጽቡቑ ተዓደል በል ወደይ። መሊኡ ሃብካ። ሙሉእ ሃብካ ዝወደይ። ሙሉእ ሃቦ ዝወደይ። ሙሉእ ሃብካ ዝወደይ። ወደይ ብሩኽ። መን ኣሎ ከማኻ ነቡኡ ዘኽብር? ክብረት ሃብካ። እንታይ ኢኻ ትብል ዘለኻ ወዲ? ክገርመካ እዩ። ከምዚ ውላድ እዚ ፈጺምካ ኣይርከብ። ስማዕ እንዶ ግርማይ፣ ኣነ ግን ሓደ ዝገርመኒ ምስጢር ኣሎ። እንታይ እዩ እቲ ምስጢር? ሓቂ ክንዛረብ ተደኣ ኮይንናስ፣ ወልደኣብስ ሎሚ ሎሚ እኳ እዩ ገዲፍዎ እምበር፣ ሓላፍነታዊ ኣቦ ኣይነበረን። ነዚ ደኣ እሞ እንታይ ኮንካ ኢኻ ተኸስታት? ወልደኣብ ደኣ እንታይ ሓላፍነት ኣለዎ በጀካ መስተን ዕብዳንን? እወ፣ ኣነ እንኮ ንሱ ፈሊጠ እየ ዝዛረብ ዘለኹ። ካብ ኣብ ገዝኡ ኣብ ባራት ዘምስየሉ፣ ካብ ናብ ናብርኡ ናብ መስተ ዘጥፍኦ ገንዘብ ይበዝሕ ነይሩ። ስለዚ ከመይ ገይሩ እዩ ኸ ናይ ውላዱ ክብረት ረኺቡ እኳ እዩ ዝገርመኒ ዘሎ። ዋ፣ ገርመካ የብሉን በዚ ኣይግረምካ። እንታይ ኮይኑ ዘይገርመኒ? ልክዕ ከምቶም ኡፍ ኡፍ እንዳበሉ ዘዕብዩ ወለዲ እኳ እዩ ሓንቂቑን ከቢሩን። እንታይ ከምቶም ኡፍ ኡፍ እንዳበሉ ዝኣትዉ? ንሳቶም ካብኣቶም ንላዕሊ እምበር ከቢሩ። እሞ እንታይ ደኣ ትብል ኣለኻ? እዚስ ኣየገርምን? ገርም፣ ሓቅኻ እንዲኻ። ብዛዕባ እዚ ክትዛረብ ተኾንካ ወልደኣብሲ፣ ካብ ደሞዙሲ ቁልፐይ እንዳበለስ ደም እኳ የንቢዕዋ ንጽገ። ርብዒ ደሞዝ እውን ሂብዋ ኣይፈልጥን። ይደፎ እንዶ፣ ንሱ ደኣ ፈልጥ እንዴ። ነቲ ናብርኡ የሕዋታ እዮም ዝኣልይዎ። ብሩኻት ዝኾኑ የሕዋታ ኣለዉ። ኢዶም ብሩኽ። ኩሉ ተግባራቱ ዘበለ ደም እንዳንብዖም ደቂ ሓብቶም የዕብዮም። እንታይ ደኣ እሞ ክገብሩ? ምስኡ ክተላለኹ ዶ ደኣ ደቂ ሓፍቶምን ሓፍቶምን ክሃስዩ ኮይኖም? ሕጂ ናብቲ ትብሎ ዘለኻ ምስጢር ንመለስ። ሕራይ ጽቡቕ። ኣነ ኮፍ ኣቢለ ረኺበዮ እየ። ንመን? ንወልደኣብ እምበር ንመን ደኣ? ንመን ዲኻ ትሓተኒ ዘለኻ? እዋእ፣ እሞ እንታይ ደኣ በለካ? ገርመካ እዩ። እቲ ቀንዲ ምስጢር ብልሕን ልቦናን ናይ ጽገ እዩ። ብኸመይ? ወልደኣብ ክነግረኒ ከሎ በኽዩ። ሕማቕ ተሰሚዕዎ እብለካ ኣለኹ። ብተግባራቱ ነቢዑ ሓፊሩ። ኣነ ደኣ እሞ ግርማይ ትፈልጠኒ እንዲኻ። ሓደ ብላሽ ዘይረብሕ ፍጡር እኮ እየ ኣነ። እትረፍ ንደቀይ ንነብሰይ ክኸውን ዘይክእል ፍጡር እኮ እየ ግርማይ። ሳላ መንፍዓትን ልቦናን ጽገ ግን ክነዓቕ ዝግብኣኒ ከቢረ፣ ክዋረድ ዝግብኣኒ ኮሪዐ። ዋእ፣ እንታይ ትብል ኣታ? እወ፣ ግዳ ሓቂ ክዛረብ እንድሕር ኮይነ ግርማይ፣ ጽገ እዞም ክቡራት ኣሕዋታ እዚ ኩሉ ዝሽምትዎ ዝነበሩ እኽልን ኣስቤዛን ኣነ ቅርቡ ከም ዝነበርኩ እያ ትነግሮም ነይራ ንደቀይ። ንኹሉ ሕመቐይን ክፍአይን ሸፊና ብዛዕባይ ጸጽቡቑ ጥራይ እያ ትዕሎም ነይራ ንደቀይ። ሓንቲ ሕማቕ ቃል ኣውጺኣትሎም ኣይትፈልጥን። ዋእ! እብለካ ኣለኹ። መን እሞ ከም ጽገ? ንጽገስ መን ከርክባ? ጽገ ለባም፣ ጽገ በላሕ ሰብ፣ ጽገ ኣርሒቓ ትጥምት ፍጥረት እኮ እያ። ከምኣ እኮ ኣይተፈጥረትን። ሳላኣ ከቢረ። ኣብዚ ሕጂ እዋን ኮይነ ክሓስቦ ከለኹ ሰብ ኣይኮንኩን ኣነ። ጽገ ግን ንዓይ ቀንዴል ገዛይ፣ መብራህቲ ቤተይ እያ። ሂብኒ እዩ፣ ሰሊዑ ሂብኒ ፈጣሪ። ሕጂ ኸኣ ደሓን ሰብ ሰብ ክጨኑ እየ እብል ኣለኹ። እንታይ ኢኻ ትብል ዘለኻ ወዲ? ሳላ ልቦና ናይ ጽገ እዩ ከቢሩ። ሳላ ልቦና ናይ ጽገ እዩ ከቢሩ። እቲ ቀንዲ ምስጢር ከኣ ብልሕን ልቦናን ናይ ጽገ እዩ ነይሩ። እዋ።